ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ሓረስቶት ኣንበጣ ምድረ በዳ ንምቁጽጻር ዝካየድ ዘሎ ጻዕሪ መጒሶም። ኣብ ዞባ ጋሽ ባርካ ትግባረ ኮም ዝመርሖ መደባት ከባብያዊ ጽሬት ጽቡቕ ገስጋስ የመዝግብ ከም ዘሎ ተሓቢሩ። መንግስቲ ሊብያን ዕጡቓት ተቓወምቱን ኣብ ቱኒዝያ ሓድሽ ርክብ ጀሚሮም። ሰራዊት ኣዘርባይጃን ኣብ ትሕቲ ቁጽጽር ኣርሜንያ ንዝነበረት ስትራቴጂካዊት ከተማ ተቖጻጺሩ። ዜና ብዝርዝር። ካብ ኢትዮጵያ ዝሰገረ ዕስለታት ኣንበጣ ምድረ በዳን ኣብ ውሽጢ ሃገር ዝጸፈየ ኩብኩብታን ንምቁጽጻር ዛጊት ኣብ መላእ ሃገር ኣብ ልዕሊ 30,000 ሄክታር መሬት ሰፊሕ ጸረ ባልዕ ናይ ምንጻግ መድሃኒት ተኻይዱ። ኣብ ዝተፈላለየ ከባቢታት ሃገርና ዝርከቡ ሓረስቶት ድማ በዚ ብሓያል ውህደት ኣባላት ሓይልታት ምክልኻል፣ ምምሕዳራት፣ ክኢላታትን ህዝብን ዝካየድ ዘሎ መኸተ ዝራእቶም ካብ ጉድኣት ከም ዝደሓነ ገሊጾም። ኣብ ዞባ ማእከል ነበርቲ ንኡስ ዞባ ሰረጅቓ ኣብ ዝሃብዎ ርእይቶ፣ ዝራእቶም ሳላ ዝተኻየደ ጻዕርን ዝተራእየ ተወፋይነትን ካብቲ ኣንጸላልይዎ ዝነበረ ሓደጋ ድሒኑ ኣብ ዘተኣማምን ደረጃ ከም ዝርከብ ኣረጋጊጾም። ሓላፊ ቤት ጽሕፈት ሕርሻ ንኡስ ዞባ ሰረጅቓ ኣቶ ዳዊት መብራህቱ ብወገኑ፣ ብዝተኻየደ ውሁድ መኸተ እቲ ዕስለታት ኣንበጣ ኣብ ትሕቲ ቁጽጽር ስለ ዝኣተወ ኣብ ዝራእቲ ዝወረደ ጉድኣት ከም ዘየለ፣ እንተኾነ ግን ስግኣት ወራር ኣንበጣ ገና ስለ ዘይተቐንጠጠ ነቲ ኩነታት ይከታተልዎ ከም ዘለዉ ብተወሳኺ ሓቢሩ። ኣብ ዞባ ደቡብ እውን ኣብ ዓዲ ኸልከልቲ ዝኣተወ ኣንበጣ ብውሁድ መኸተ ህዝብን ኣካላት መንግስትን ኣብ ትሕቲ ቁጽጽር ከም ዝወዓለ ተፈሊጡ ኣሎ። ነበርቲ ኣብ ዝሃቦ ርእይቶ ድማ፣ እቲ ወፍሪ ኣዝዩ ቅልጡፍን ኣድማዕን ስለ ዝነበረ፣ ካብቲ ዝፈርህዎ ጉድኣት ከም ዝደሓኑ ገሊጾም። ኣብ መላእ ሃገር ሳላ ዝተኻየደ ሓያልን ውሁድን መኸተ ወራር ኣንበጣ፣ ኣብ ዞባ ደቡብ ኣብ ዝራእቲ ዝወረደ ጉድኣት 0.38 ሚእታዊት፣ ኣብ ዞባ ማእከል ድማ 0.02 ሚእታዊት ምዃኑ ኣብተን ዞባታት ዝነጥፉ ክኢላታት ሕርሻ ብተወሳኺ ይሕብሩ። ኣብ ዞባ ጋሽ ባርካ ኮም ዝመርሖ ከባብያዊ ጽሬት ብምምዕባል ጉድለተ ጽሬት ዝስዕቡ ሕማማት ንምግታእ ዝካየድ ዘሎ ዕማም ጽቡቕ ገስጋስ የመዝግብ ከም ዘሎ ተገሊጹ። ሓላፊ ኣሃዱ ከባብያዊ ጽሬት ኣብቲ ዞባ ኣቶ ዓብዲ ያዕቆብ ኣብ ንኡሳን ዞባታት ኣውርደት፣ ፎርቶ ሳዋን ከርከበትን ኣብ ዝተገብረ ህዝባዊ ርክባት ኣብ ዝሃቦ ቃል፣ እቲ መደብ ኣቐዲሙ ተኣታትዩ ከብቅዕ ኣብቲ ዝተወጠነሉ ግዜ ከም ዘይተዛዘመ ብምግላጽ፣ ብዝተገብረ ዳግመ ውደባ ግን እቲ መደብ ኣብ ኩለን ምምሕዳራት ከባብን ዓድታትን ብዕቱብ ተታሒዙ ይስርሓሉ ከም ዘሎ ኣረዲኡ። ኣብ ንኡስ ዞባ ኣቑርደት ዓድታት ደገሰይን ገርሳይን፣ ኣብ ንኡስ ዞባ ከርከበት ድማ ዓድታት ኣማላይትን የካርዕን፣ ኣብ ንኡስ ዞባ ፎርቶ ሳዋ ምምሕዳራት ከባቢ ባዶ 1ን ባዶ 2ን ዝወሰድዎ ተበግሶ መርኣያ ናይቲ ብጽቡቕ ናህሪ ዝስጉም ዘሎ ዕዮ ከም ዝኾነ ዝጠቐሰ ኣቶ ዓብዱ፣ ብኡ መንጽር ብጉድለት ጽሬት ዝኽሰቱ ሕማማት ከም ዘንቆልቆሉ ገሊጹ። ኣመሓደርቲ ናይተን ንኡሳን ዞባታት ብወገኖም፣ እቲ መደብ ኣብ ምክልኻል ተመሓላለፍቲ ሕማማት ዘለዎ ኣገዳስነት ብምግንዛብ፣ ኩለን ምምሕዳራት ከባብን ዓድታትን ነቲ መደብ ከተግብርኦ ብዕቱብ ይስርሓሉ ከም ዘሎ ብተወሳኺ ኣረጋጊጾም። ዜና ወጻኢ። መንግስቲ ሊብያን ዕጡቓት ተቓወምቱን ቅልውላው እታ ሃገር ብሰላም ንምዕራፍ ብመንጎኝነት ውድብ ሕቡራት ሃገራት ኣብ ቱኒዝያ ሓድሽ ርክብ ጀሚሮም። ዕላማ እዚ ቅድሚ ሳልስቲ ዝተጀመረ ዲፕሎማስያዊ ርክብ ኣብ ዝሓለፈ ወርሒ ጥቅምቲ ንዝተበጽሐ ስምምዕ ምቁራጽ ተኹሲ ንምውሓስ፣ ከምኡ እውን ሃገራዊ ምርጫ ንምክያድ ዘኽእል ባይታ ንምጥጣሕ ምዃኑ ተገሊጹ። ኣብ ዝሓለፈ ወርሒ ኣብ መንጎ ክልቲኦም ተቐናቐንቲ ወገናት ዝተበጽሐ ስምምዕ ምቁራጽ ተኹሲ ዛጊት ተኸቢሩ ከም ዘሎ፣ ከም ውጽኢቱ ድማ ተቋሪጹ ዝነበረ ፍርያት ነዳዲ ሊብያ ብኸፊል ጀሚሩ ከም ዘሎ ናይ ቀረባ ተዓዘብቲ ይገልጹ። እዚ ሓድሽ ዲፕሎማስያዊ ምዕባለታት ኣስታት 10 ዓመት ኣቑጺሩ ንዘሎ ወተሃደራውን ጸጥታውን ቅልውላው ሊብያ ንምዕራፍ ዝሓሸ ኣስተዋጽኦ ክህልዎ ከም ዝኽእል እዩ ዝግለጽ ዘሎ። ኣቐዲሙ ዝተኻየደ ዞባውን ኣህጉራውን ርክባት ዝጥቀስ ውጽኢት ከም ዘይተረኽቦ ጸብጻባት ይሕብሩ። ሰራዊት ኣዘርባይጃን ኣብ ትሕቲ ቁጽጽር ኣርሜንያ ንዝጸንሐት ስትራቴጂካዊት ከተማ ሹሻ ከም ዝተቖጻጸረ ኣፍሊጡ። እታ ከተማ ኣብ 90ታት ኣብ መንጎ ሰራዊት ክልቲአን ሃገራት ድሕሪ ዝተኻየደ ውግእ ኣብ ትሕቲ ቁጽጽር ኣርሜንያ ከም ዝኣተወት እዩ ዝግለጽ። ይኹን እምበር ኣርሜንያ ነዚ ብሰራዊት ኣዘርባይጃን ዝተዋህበ መግለጺ ብምንጻግ ኣብታ ከተማ ዝተጀመረ ውግእ ብዝለዓለ መልክዑ ይቕጽል ከም ዘሎ ኣፍሊጣ ኣላ። ነቲ ካብ 27 መስከረም ኣትሒዙ ዝቕጽል ዘሎ ግጭት ንምህዳእ ዝተበጽሐ ስምምዓት ምቁራጽ ተኹሲ ብተደጋጋሚ ክጠሓስ ጸኒሑ እዩ። ክልቲአን ሃገራት ብምጥሓስ እቲ ስምምዓት ንሓድሕደን ይወቓቐሳ ከም ዘለዋን እቲ ብጉዳይ ኣከራኻሪ ዞባ ናጎርኖ ካራባኽ ዝካየድ ዘሎ ግጭት ኣብ ሓጺር እዋን ዝዓርፍ ከም ዘይመስል ወተሃደራውያን ተንተንቲ ይገልጹ። በቲ ብደብዳብ ከቢድ ብረትን ሚሳይላትን ዝተሰነየ ግጭት ካብ ክልቲአን ሃገራት ልዕሊ 5,000 ሰባት ከም ዝተቐትሉ ይግለጽ ኣሎ። ኣብ ፈለማተ ሰዓታት ኣብ መንጎ ሰራዊት ኣዘርባይጃንን ኣርሜንያን ብዝተወልዐ ውግእ ህይወት ልዕሊ 30,000 ሰባት ከም ዝጠፍአ ናይ ሽዑ ጸብጸባት ይሕብሩ። መንነቶም ዘይተፈልጡ ዕጡቓት ብ8 ሕዳር ኣብ ዒራቕ ብዘካየድዎ መጥቃዕቲ ብውሕዱ 11 ሰባት ከም ዝተቐትሉ ንሰብ መዚ ጸጥታ እታ ሃገር ብምጥቃስ ማዕከናት ዜና ሓቢረን። በቲ ኣብ ምዕራባዊ ሸነኽ ከተማ ባቕዳድ ኣብ ዝርከብ ወተሃደራዊ መዓስከር ዝተፈጸመ መጥቃዕቲ ወተሃደራት ዝርከብዎም ሸሞንተ ካልኦት ከም ዝቖሰሉ ተገሊጹ ኣሎ። ነቲ መጥቃዕቲ ሽበራዊ ክብል ዝገለጾ ሚኒስትሪ ምክልኻል ዒራቕ ፈጸምቱ ንምህዳን ሰፊሕ ወተሃደራዊ ስርሒት ይካየድ ከም ዘሎ ኣፍሊጡ። መንግስቲ ዒራቕ ኣብ ሃገሩ ዝንቀሳቐስ ዝነበረ ሽበራዊ ጉጅለ ዳዕሽ ኣብ 2017 ከም ዝተሰዓረ እኳ ክሕብር እንተጸንሐ፣ ኣብታ ሃገር ዝካየድ ሽበራዊ መጥቃዕቲ ግን ከም ዘየቋረጸ ጸብጻባት ይገልጹ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ሓረስቶት ኣንበጣ ምድረ በዳ ንምቁጽጻር ንዝካየድ ዘሎ ጻዕሪ መጒሶም። ኣብ ዞባ ጋሽ ባርካ ትግባረ ኮም ዝመርሖ መደባት ከባብያዊ ጽሬት ጽቡቕ ግስጋሴ የመዝግብ ኣሎ። መንግስቲ ሊብያን ዕጡቓት ተቓወምቱን ኣብ ቱኒዝያ ሓድሽ ርክብ ጀሚሮም። ሰራዊት ኣዘርባይጃን ኣብ ትሕቲ ቁጽጽር ኣርሜንያ ንዝነበረት ስትራቴጂካዊት ከተማ ከም ዝተቖጻጸረ ኣፍሊጡ። ዜና በዚ ይፍጸም።